ሰላም ዝኸበርኩም ተኸታተልቲ ሲኔማ ሰመረ። ብተምሳሌት ቱር ደ ፍራንስ ዝግለጽ ዓመታዊ ምጅማር ዝዓበየ ግራንድ ቱር ዓለምና ቱር ደ ፍራንስ ዘበስር ክራይተርየም ዶፊነ ሰሉስ 5 ሰነ ብኻልኣይ መድረኹ ቀጺሉ ውዒሉ። ኣብዛ ካልኣይቲ መድረኽ ድማ ተቐዳደምቲ 167.3 ኪሎ ሜተር ዝርሕቀት ውድድር እዮም ኣካይዶም። ክራይተርየም ዶፊነ ብሰንበት 4 ሰነ መጋረጅኡ ኣብ ዝኸፈተሉ ተቐዳደምቲ 158 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብታ መኽፈቲ ውድድር ድማ ፈረንሳዊ ክሪስቶፈር ላፖርተ ቀዳማይ ኮይኑ ከም ዝተዓወተ ይዝከር። ኣብዚ ውድድር ዝሳተፍ ዘሎ ኤርትራዊ ኣባል ኣሜሪካዊ ናትናኤል ተስፋጽዮን ድማ ካብ ዕዉት ብ1 ደቂቕን 29 ካልኢትን ድሒሩ መበል 78 ተርታ ሒዙ ውድድሩ ከም ዝዛዘመ ይዝከር። ኣብ ክራይተርየም ዶፊነ ናይዚ ዓመት ኤውሮጳ 121 ተቐዳደምቲ ተሳተፍቲ ምህላዋ ዝለዓለ ቁጽሪ ተሳተፍቲ ዘለዋ ኣህጉር ይገብራ። ኣውስትራልያ ትሽዓተ፣ ደቡብን ሰሜን ኣሜሪካ ነፍሲ ወከፈን ሓሙሽተ ተቐዳደምቲ፣ ኣፍሪቃ ሰለስተ ተቐዳደምቲ፣ ኤስያ ድማ ሓደ ተቐዳዳማይ ኣብዚ ውድድር የሳትፋ ኣለዋ። ኣብ ክራይተርየም ዶፊነ ይሳተፉ ካብ ዘለዉ ተቐዳደምቲ ዴንማርካዊ ዕዉት ቱር ደ ፍራንስ ናይ ዝሓለፈ ዓመት ጆናስ ቪንጌጋርድ ኣብዚ ዓመተ ስፖርት ሸሞንተ ናይ መድረኽ ዓወታት ብምምዝጋቡ ዝለዓለ ናይ መድረኽ ዓወታት ዘለዎ ተቐዳዳማይ ይገብሮ። ሆላንዳዊ ዲላን ግሪኖቬገንን እንግሊዛዊ ኢታን ቬርኖን ድማ ብኣርባዕተ ናይ መድረኽ ዓወታት ኣብ ካልኣይ ተርታ ዝስርዑ ተቐዳደምቲ እዮም። ዛጊት ሰለስተ ተቐዳደምቲ እንግሊዛዊ ኢታን ሃይተር፣ ፈረንሳዊ ሁጎ ፔጅ፣ ሆላንዳዊ ኣንትዋን ቶልሄክ ኣብ ቀዳማይ መድረኽ ውድድሮም ክዛዝሙ ብዘይምኽኣሎም ኣብ ካልኣይ መድረኽ ዘይተረኽቡ ተቐዳደምቲ እዮም። 49 ሚእታዊት ወይ ድማ 72 ኣብዚ ውድድር ይሳተፉ ካብ ዘለዉ 147 ተቐዳደምቲ ኣብ ምዝዛም ናይዚ ሒዝናዮ ዘለና ዓመተ ስፖርት ምስ ክለባቶም ዝነበሮም ውዕል ዘብቅዑ እዮም። ተቐዳደምቲ ጸወታ ቅድሚ ብወግዒ ምጅማሩ ን3.3 ኪሎ ሜተር ብሓባር እዮም ተጓዒዞም። ኣብ መስመር መበገሲ ሕንጻጽ ድማ 144 ተቐዳደምቲ ተረኺቦም ኣለዉ። ክራይተርየም ዶፊነ 5 ሰነ ኣብ ዝተኻየደሉ ኣጋጣሚ ከም ቤልጅማዊ ዎንት ቫን ኣርት፣ ጀርመናዊ ፓስካል ኣኬርመን፣ እስጳኛዊ ኣልቤርቶ ኮንታዶር፣ ፈረንሳዊ ኣርናው ዲማርን ናይ መድረኽ ዓወታት ኣመዝጊቦም ዝፈልጡ ተቐዳደምቲ እዮም። ኣብ 165 ኪሎ ሜተር 2 ኪሎ ሜተር ድሕሪ ምጅማር ውድድር፣ ቤልጅማዊ ቶማስ ዲጌንት ካብ ዓባይ ጉጅለ መጥቃዕቲ ኣካይዱ። መጥቃዕቱ ግን ዕዉት ኣይነበረን። ኣብ 162 ኪሎ ሜተር ፈረንሳዊ ዶኖቫን ግሮንዲን፣ ዴንማርካዊ ጆናስ ግሬጋርድ፣ ኢጣልያዊ ኣንድሪያ ፒኮሎን ቤልጅማዊ ቪክቶር ካምፔናርትስን ካብ ዓባይ ጉጅለ ናይ ምምላቕ ፈተነ ኣካይዶም። ኣብ 158 ኪሎ ሜተር ደቡብ ኣፍሪቃዊ ሉዊስ ሜንከስ ዝርከቦም ሽዱሽተ ተቐዳደምቲ ኣብ ዓባይ ጉጅለ እንከለዉ መውደቕቲ ኣጋጢምዎም። ኣብ 157 ኪሎ ሜተር ዓባይ ጉጅለ ናብ ንኣሽቱ ጉጅለታት ተመቓቒላ። ኣብዚ ህሞት ኣብ ቅድሚት ኣቐዲሞም ዝሃደሙ ኣርባዕተ ተቐዳደምቲ ቀዳመይቲ ጉጅለ መስሪቶም ኣለዉ። ኣብ 155 ኪሎ ሜተር ኣቐዲሙ መውደቕቲ ኣጋጢሞም ካብ ዝጸንሑ ሽዱሽተ ተቐዳደምቲ ሰለስተ ውድድሮም ኣቋሪጾም ኣለዉ። ምስ ኣብ ቀዳመይቲ መድረኽ ዘቋረጹ ሰለስተ ተቐዳደምቲ ሓዊስካ ድማ ብድምር ሽዱሽተ ተቐዳደምቲ ኣብዚ ውድድር ብኣግኡ ኣንሳሒቦም ኣለዉ። ኣብ 149 ኪሎ ሜተር ፈረንሳዊ ናንስ ፔተርስ ቅልጡፍ መልሰ መጥቃዕቲ ኣካይዱ። ነዛ ካልኣይቲ መድረኽ ፈረንሳዊ ክሪስቶፈር ላፖርተ ክዕወተላ እዩ ብሕጽይነት ቀሪቡ ዘሎ። ንላፖርተ ተኸቲሎም ድማ ጁልያን ኣላፊሊፕ፣ ኣክሰል ዚንገል፣ ማቴዮ ትሬንቲን፣ ጆናስ ቪንጌጋርድ፣ ፍረድ ራይት፣ ማክሲም ቫን ጊልስ፣ ዴቪድ ጋውዱ፣ ጁልዮ ቺኮነን ኢታን ቬርኖንን ናይ መድረኽ ዓወት ከመዝግቡ ተሓጽዮም ዝርከቡ ተቐዳደምቲ እዮም። ኣብ 147 ኪሎ ሜተር ፈረንሳዊ ናንስ ፔተርስ ንቐዳመይቲ ጉጅለ ክጽንበራ እንከሎ፣ ፈረንሳውያን ኬሊ ኢሊሱንዳን ፔረ ላቶርን ድማ ካብ ዓባይ ጉጅለ መሊቖም ንቕድሚት ተወንጪፎም። እዞም ክልተ ተቐዳደምቲ ድሕሪ 2 ኪሎ ሜተር ንቐዳመይቲ ጉጅለ ተጸንቢሮማ። ቁጽሪ ኣባላት ቀዳመይቲ ጉጅለ ድማ ናብ ሸውዓተ ዓሪጉ። ኣብ 142 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዘሎ ናይ ግዜ ፍልልይ 1 ደቂቕን 40 ካልኢትን በጺሑ ኣሎ። ኣብ ቀዳመይቲ ጉጅለ ካብ ዘለዉ ሸውዓተ ተቐዳደምቲ ቤልጅማዊ ቪክቶር ካምፔናርትስ ኣብ ናይ ፕሮፌሽናል ዘመኑ ትሽዓተ ናይ መድረኽ ዓወታት ዝተጓናጸፈ እዩ። ፔሬ ላቶር ሓሙሽተ፣ ናንስ ፔተርስ ሰለስተ፣ ፈረንሳዊ ኤሊ ሉሴንዶ ድማ ክልተ ናይ መድረኽ ዓወታት ዘለዎም እዮም። ዝተረፉ ሰለስተ ተቐዳደምቲ ኣብ ናይ ፕሮፌሽናል ዘመኖም ዝኾነ ናይ መድረኽ ዓወታት ዘይብሎም ተቐዳደምቲ እዮም። ኣብ 133 ኪሎ ሜተር ኣባል ቀዳመይቲ ጉጅለ ብሓባር ይሰርሑ ኣለዉ። ኣብ 128 ኪሎ ሜተር ሆላንዳዊት ጋንታ ያምቦ ቪዝማ ንዓባይ ጉጅለ ብመሪሕነታ ትቕልስ ኣላ። ቅድሚ 750 መዓልታት ኣብ 2021 ኣብ ዝተኻየደ ጂሮ ዲ ኢታልያ፣ ኮሎምቢያዊ ኢጋን በርናል ንተሽዓይ መድረኽ ጂሮ ዲ ኢታልያ ተዓዊትላ ነይሩ። ኣብዛ መድረኽ ሆላንዳዊ ዲላን ቫን ባርለ መበል 800 ናይ ውድድር መዓልቱ የካይድ ኣሎ። ኣብ 119 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፈረንሳዊ ዶኖቫን ጉሮንዲን ንወዲ ሃገሩ ፒሌ ላቶር ረቲዑ ቀዳማይ ብምእታው 2 ነጥቢ ወሲዱ። ካልኣይ ዝኣተወ ላቶር ድማ 1 ነጥቢ ወሲዱ። ኣብ 112 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ቅጽበታዊ ውድድር ኣቐዲሙ ተዓዊቱ ዝጸንሐ ዶኖቫን ደጊሙ ቀዳማይ ብምእታው 2 ነጥቢ ወሲዱ። ዶኖቫን ኣብ ሳልሳይ መድረኽ ማልያ ኣንበሳ ዓቐብ ለቢሱ ክኣቱ እዩ። ኣብ 100 ኪሎ ሜተር ብሽክለታ ኣባላሽዩ ካብ ቀዳመይቲ ጉጅለ ተሪፉ ዝጸንሐ ዶኖቫን ብሽክለታ ቀይሩ ንቀዳመይቲ ጉጅለ ደጊሙ ተጸንቢርዋ። ኣብ ቀዳመይቲ ጉጅለ ካብ ዘለዉ ሸውዓተ ተቐዳደምቲ ፈረንሳዊ ኬሊ ኢሉሲንደ ኣብ ክራይተሪዩም ዶፊነ ሸውዓተ ግዜ ብምስታፉ እቲ ዝበዝሐ ግዜ ኣብዚ ውድድር ዝተሳተፈ ይገብሮ። ኣብ 88 ኪሎ ሜተር ኣብ ዝተዓቀነ ናህሪ ተቐዳደምቲ ኣብ ሰዓት 39.5 ኪሎ ሜተር ይጓዓዙ ኣለዉ። ወዲ 22 ዓመት ኢጣልያዊ ኣንድሪያ ፒኮሎ እቲ ዝነኣሰ ኣባል ቀዳመይቲ ጉጅለ ክኸውን እንከሎ፣ ወዲ 31 ዓመት ፈረንሳዊ ኬሊ ኢሉሲንደ ድማ ብዕድመ እቲ ዝዓበየ ኣባል ናይዛ ቀዳመይቲ ጉጅለ እዩ። ኣብ 72 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 55 ካልኢታት ወሪዱ። ኣብዛ ርሕቀት እዚኣ ዶኖቫን ጉሮንዲን ካብ ቀዳመይቲ ጉጅለ ተሪፉ ኣሎ። ኣብ 69 ኪሎ ሜተር ድማ ጉሮንዲን ብዓባይ ጉጅለ ተታሒዙ። ኣብ 69 ኪሎ ሜተር ናይ ነጥብን ናይ ግዜ ምቑሽሽን ኣብ ዝነበረ ቅጽበታዊ ውድድር ፈረንሳዊ ናንስ ፔተርስ ቀዳማይ ብምእታዉ 10 ነጥብን 3 ካልኢትን ምቑሽሽ ወሲዱ። ካልኣይ ዝኣተወ ጆናስ ግሬንጋርድ 6 ነጥብን 2 ካልኢትን፣ ሳልሳይ ዝኣተወ ፒየር ላቶር ድማ 4 ነጥቢ 1 ካልኢትን ናይ ግዜ ምቑሽሽ ወሲዱ። ኣብ 50 ኪሎ ሜተር ኣባል ቀዳመይቲ ጉጅለ ዝነበረ እሞ ብዓባይ ጉጅለ ዝተዋሕጠ ዶኖቫን መሊሱ ካብ ዓባይ ጉጅለ ተሪፉ። ኣብ 45 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፒየር ላቶር ቀዳማይ ኮይኑ ኣትዩ፣ 3 ነጥቢ ድማ ወሲዱ። ምስ ቀዳመይቲ ጉጅለ ክምክት ዝተጸገመ ፈረንሳዊ ፒየር ላቶር ኣብ 36 ኪሎ ሜተር ብዓባይ ጉጅለ ተገቢጡ። ኣብ 29 ኪሎ ሜተር ኣብ ቀዳመይቲ ጉጅለ ቤልጅማዊ ቪክቶር ካምፔናርትስ መጥቃዕቲ ኣካይዱ። ኣይጸንሐን ፈረንሳዊ ኬኒ ኢሉስንደ ተኸቲልዎ። ክልቲኦም ድማ ሓዳስ ቀዳመይቲ ጉጅለ መስሪቶም። ኣብ 25 ኪሎ ሜተር ዓባይ ጉጅለ ንኻልኣይቲ ጉጅለ ሓዊሳታ። ኣብዚ ህሞት ዓባይ ጉጅለ ብያምቦ ቪዝማን ዩናይትድ ኣረብያን ኤሚሬትስ ትቕለስ ኣላ። ኣባላት ቀዳመይቲ ጉጅለ ቪክቶር ካምፔናርትስን ኬሊ ኤሉስንደን ኣቐዲሞም ኣብ 10 ውድድራት ተራኺቦም ዝነበሩ ኮይኖም፣ ኤሉስንደ ኣብ ሽዱሽተ ክስዕር እንከሎ፣ ካምፔናርትስ ድማ ንኤሉስንደ ኣብ ኣርባዕተ እዋናት ቀዲሙ ሕንጻጽ ረጊጹ ነይሩ። ኣብ 16 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 35 ካልኢታት ወሪዱ። ኣብ 11 ኪሎ ሜተር ኣባላት ቀዳመይቲ ጉጅለ ካምፔናርትስን ኤሉስንደን ብዓባይ ጉጅለ ተታሒዞም። ኣብ 11 ኪሎ ሜተር ኦስትርያዊ ቶቢያስ ባየር ካብ ዓባይ ጉጅለ መሊቑ። ናይ መወዳእታ ናይ መድረኽ ዓወት ቶቢያስ ባየር ድማ ቅድሚ ሓደ ዓመትን 351 መዓልታትን ዝተጓናጸፈ እዩ። ኣብ 9.7 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቶቢያስ ባየር ቀዳማይ ብምእታው 1 ነጥቢ ወሲዱ። ጸወታ ንኽዛዘም 3.9 ኪሎ ሜተር ምስ ተረፎ ቶቢያስ ባየር ብዓባይ ጉጅለ ተታሒዙ። ኣውስትራልያዊ ሃሪ ስዊኒ ንምትሓዝ ቶቢያስ ባየር ጉልባብ ገይሩ ካብ ዓባይ ጉጅለ መሊቑ። ይኹን እምበር ስዊኒ ድሕሪ 700 ሜትሮ ብዓባይ ጉጅለ ተጎቢጡ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ፈረንሳዊ ኣባል ጋንታ ሶዳል ኩዊክስቴፕ ጁልያን ኣላፊሊፔ ንውድድሩ ብ3 ሰዓትን 54 ደቂቕን 53 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኤኳዶራዊ ሪቻርድ ካራፓዝ ካልኣይ፣ ኤርትራዊ ኣባል ኣሜሪካዊት ጋንታ ትሬክ ሴጋፍሬዶ ናትናኤል ተስፋጽዮን ድማ ምስ ዕዉት ብተመሳሳሊ ሰዓት ሳልሳይ ተርታ ሒዙ ውድድሩ ዛዚሙ። ኣብ መበል 11 መድረኽ ጂሮ ዲ ኢታልያ ብሰንኪ ናይ ሰዓል ምልክታት ጸወትኡ ክዛዝም ዘይከኣለ ናትናኤል፣ ካብ ኣጋጢሞ ዝነበረ ናይ ጥዕና ጸገማት ተናጊፉ ኣብዚ ዓቢ ውድድር ሳልሳይ ተርታ ብምሓዙ ካብ ብዙሓት ኣፍቀርቲ ቅድድም ብሽክለታ ዓቢ ናእዳ ኣትሪፉ ኣሎ። ካብዚ ብተወሳኺ ናትናኤል ተስፋጽዮን ኣብዛ መድረኽ ብዝሓዞ ሳልሳይ ደረጃ ናይዚ ዓመተ ስፖርት ዝበለጸ ደረጅኡ ኣመዝጊቡ። ናትናኤል 26 መጋቢት ኣብ ዝተኻየደ ጁፒ ኢንዳስትሪያ ዝሓዞ ናይ ራብዓይ ደረጃ ኮታ እቲ ዝበለጸ ደረጅኡ ኣብዚ ሓድሽ ዓመተ ስፖርት ኮይኑ ከም ዝጸንሐ ይፍለጥ። በዚ ኣጋጣሚ ቻነል ሲኔማ ዝሰመረ ንመላእ ህዝቢ ኤርትራ፣ ብፍላይ ድማ ናትናኤል ተስፋጽዮን ናይ እንቋዕ ሓጎሰና መልእኽታ ትመሓላልፍ። ዕዉት መድረኽ ጁልያን ኣላፊሊፕ በዚ ዓወት ተሓጊዙ መበል 41 ናይ መድረኽ ዓወቱ ጸንቢሉ። በዚ መሰረት ፈረንሳዊ ክሪስቶፈር ላፖርተ ብ7 ሰዓትን 38 ደቂቕን 13 ካልኢትን ንክራይተሪየም ዶፊነ ብመሪሕነቱ ይቕልሶ ኣሎ። ወዲ ሃገሩ ዕዉት ካልኣይ መድረኽ ጁልያን ኣላፊሊፕ ብመዓልቲ ተበሊጹ ይስዕቦ። ኤኳዶራዊ ሪቻርድ ካራፓዝ ብ4 ካልኢት ድሒሩ ሳልሳይ ተርታ ክሕዝ እንከሎ፣ ኤርትራዊ ናትናኤል ተስፋጽዮን ድማ ካብ መራሒ ብ1 ደቂቕን 35 ካልኢትን ድሒሩ 11 ደረጃ ኣመሓይሹ መበል 68 ተርታ ክሕዝ ክኢሉ ኣሎ። ብነጥቢ ፈረንሳዊ ክሪስቶፈር ላፖርተ ብ43 ነጥቢ ቀዳማይ ኮይኑ ይመርሕ ኣሎ። ቤልጁማዊ ማክሲም ቫን ጊልስ ብ32 ነጥቢ ካልኣይ፣ ፈረንሳዊ ጁልያን ኣላፊሊፐ ብ25 ነጥቢ ሳልሳይ፣ ኤርትራዊ ናትናኤል ተስፋጽዮን ድማ ብ20 ነጥቢ ታሽዓይ ተርታ ሒዙ ኣሎ። ፈረንሳዊ ዶኖቫን ግሮንዲን ብ7 ነጥቢ ኣንበሳ ዓቐብ ክራይተርዩም ዶፊነ ኮይኑ ይመርሕ ኣሎ። ፈረንሳዊ ፔረ ላቶር ብ3 ነጥቢ ይስዕቦ። ቤልጁማዊ ሩኔ ሄሮጎትስ መሪሕነት ብሉጽ መንእሰይ ክራይተርዩም ዶፊነ ዓቂቡ ኣሎ። ወዲ ሃገሩ ማክሲም ቫንጊል ብ4 ካልኢታት ድሒሩ ይስዕቦ። ኣውስትራልያዊ ሮበርት ሳናር ድማ ብመዓልቲ ተበሊጹ ሳልሳይ ተርታ ሒዙ ኣሎ። ብጋንታ ዩናይትድ ኣረብያን ኤሚሬትስ ንEF ኤዱኬሽንን ቲም DSMን ኣኸቲላ ንክራይተርዩም ዶፊነ ብመሪሕነታ ትቕልሶ ኣላ። መበል 75 ዓመት ውድድር ክራይተርዩም ዶፊነ ሰሉስ 6 ሰነ ብሳልሳይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 194.1 ኪሎ ሜተር ዝርሕቐት ውድድር ክሽፍኑ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።